ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ቀዳም 26 ጥቅምቲ ንፍርቂ መዓልቲ ንፈለማ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ዓሰብ ኣብ ምድላው ባህርያዊ ድኹዕን ጸረ ባልዕን ዘተኮረ ስልጠና ተዋሂቡ። ብሃገር ደረጃ ሓደጋታት ትራፊክ ኣብ ቀዳሞት 9 ኣዋርሕ ናይዚ ዓመት ብ7 ሚእታዊት ከም ዝወሰኸ ተገሊጹ። ኣብ ንኡስ ዞባ ኣቑርደት ስልጠና ኣጋር ሓኪም እንስሳታት ተዋሂቡ። እስራኤል ናብ ሎሚ ኣብ ዘውግሐ ለይቲ ኣብ ልዕሊ ዕላማታት ኢራን ደብዳብ ኣካይዳ። ኣሜሪካን ብሪጣንያን ቀንዲ ተሳተፍቲ ናይቲ እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ ወተሃደራዊ ስርሒት ምዃነን ተገሊጹ። ቱርኪ ኣብ ልዕሊ ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ዝጀመረቶ ወተሃደራዊ ስርሒት ይቕጽል ኣሎ። ዝርዝር ዜና። ሚኒስትሪ ሕርሻ ውሑስ መኣዛዊ መግቢ ኣብ ኩሉ ንኹሉ ንምስማር ብዘካየዶ ዘሎ ጻዕሪ ኣብ ደቡባዊ ቀይሕ ባሕሪ ንዝነጥፉ ሞያውያን ኣብ ምድላው ባህርያዊ ድኹዕን ጸረ ባልዕ መድሃኒትን ዘተኮረ ስልጠና ወዲቡ። እቲ ብግብርን ክልሰ ሓሳብን ን10 መዓልታት ኣብ ከተማ ዓሰብ ዝተዋህበ ስልጠና ቀመማዊ ድኹዕን ጸረ ባልዕን ኣብ ጥዕና ወዲ ሰብን እንስሳን ከምኡውን ኣከባቢኡ ዘውርዶ ዘሎ ጉድኣት ብምንጻር ምድላው ባህርያዊ ድኹዕን ጸረ ባልዕ መድሃኒትን ምስናይ ረብሓታቱ ዘጠቓልል እዩ። ሓላፊ ጨንፈር ልምዓት ቡቕሊ መንእሰይ መሓመድ ዓብዱራሕማንን ሓላፊ ጨንፈር ቀረብ መኻዕበቲ እቶት ኣቶ ዮሴፍ ተወልደን ብግዲኦም፣ እቲ ዕላማ ኣፍልጦ ክኢላታት ክብ ብምባል ብቐረባ ክርከቡ ዝኽእሉ ጥረ ነገራት ተጠቒሞም ባህርያዊ ድኹዕን ጸረ ባልዕን ብምድላው ተጠቃምነት ቀመማዊ ድኹዕን ጸረ ባልዕን ንምውጋድ ከም ዝኾነ ገሊጾም። ኣብ ቀዳሞት 9 ኣዋርሕ ናይ 2024 ሓደጋታት ትራፊክ ብሃገር ደረጃ ብ7 ሚእታዊት ክብ ከም ዝበለ ፖሊስ ትራፊክ ገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ብሃገር ደረጃ ሓደጋታት ትራፊክ ኣብ ቀዳሞት 9 ኣዋርሕ ናይ 2024 ካብ ተመሳሳሊ እዋን ናይ 2023 ብ7 ሚእታዊት ከም ዝወሰኸ ሰነዳት ፖሊስ ኤርትራ የነጽር። ሓላፊ ንኡስ ጨንፈር ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ንኤሪና ኣብ ዝሃቦ ሓበሬታ፣ ካብ ጥሪ ክሳብ መስከረም ናይዚ ዓመት እዚ ኣብ መላእ ሃገር 3061 ሓደጋታት ትራፊክ ከም ዘጋጠመ፣ ብሰንኩ 114 ሰባት ክሞቱ ከለዉ፣ 1531 ኣካላዊ ጉድኣት ከም ዝወረዶም፣ ኣብ ንብረት ድማ ልዕሊ 31 ሚልዮን ናቕፋ ዝግመት ዕንወት ከም ዝሰዓበ ብምጥቃስ፣ መጠን ሞት ብ8.5 ሚእታዊት ክውስኽ ከሎ፣ መጠን ኣብ ንብረት ዝወረደ ዕንወት ብ10.5 ሚእታዊት ከም ዝነከየ ገሊጹ። ናይ 9 ወርሒ 2023 ኣጋጢሙ ዝነበረ ሓደጋታት 2842 እዩ ነይሩ ማለት እዩ። ኣብዚ 9 ወርሒ ሕጂ ዝሒዝናዮ ዘለና ናይ 2024 ከዓ 3061 ማለት እዩ፣ እቲ ሓደጋታት ተፈጺሙ ማለት እዩ። ስለዚ ኣብዚ ከነወዳድሮ ከለና ብ219 ኣብ 2024 ወሰኽ ኣርእዩ። ብሚእታዊት ተሪእናዮ ከዓ 7.7 ወሰኽ ኣርእዩ ማለት እዩ እቲ ሓደጋ። ኣብ ናይ ህይወት ሰብ ተሪእናዮ ከዓ ኣብቲኣ 105 ሰባት ክሞቱ ከለዉ ኣብ 2024 ከዓ 114 ሰባት መይቶም ማለት እዩ። ኣብዚ ሕጂ እቲ ዕብየት ኣብ 2024 ብ9 ወይ ከዓ ብ8.5 ሚእታዊት ወሰኽ ኣርእዩ ማለት እዩ ናይ ሞት። እቶም ቀንዲ ጠንቅታት ሓደጋ ቀዳምነት ዘይምሃብ፣ መስመርካ ዘይምሓዝ፣ ርሕቀትካ ዘይምሕላው፣ ብዘይ ኣገባብ ምምላስ፣ ከምኡ እውን ሓደገኛ ኣመራርሓ ከም ዘጠቓልል ዝሓበረ ሌተናል ኮሎኔል መሓሪ፣ ኣስታት 97 ሚእታዊት ናይቲ ሓደጋታት ኣብ ክሊ ዕድመ 29 ክሳብ 59 ዓመት ብዝርከቡ ደቂ ተባዕትዮ ከም እተፈጸመ ሓቢሩ። ሰብ ሕጂ ብመንእሰያት ዝፍጸም ዘሎ ኮይኑ ይስምዖ፣ ዋላ ነቲ ስርሓሉ ዘለዎም ኮይኑ ይስምዖ። ኣብ ስታስቲክ ፍጻሜ እንድሕር መጺኻ ግን እቶም ዕድመ ሰብ ጸጋ እዮም ሓደጋታት ዝፍጽሙ ዘለዉ። ትሕቲ 18 ዓመት ዘለዉ ዝዕድመኦም ማለት እዩ፣ 113 ደቂ ተባዕትዮ ሓደጋ ክገብሩ ከለዉ ሽዱሽተ እየን ደቂ ኣንስትዮ ሓደጋ ገይረን ማለት እዩ። ኣብ 29፣ ካብ 19 ስጋዕ 29 ዘሎ ዕድመ ማለት እዩ፣ 774 ሓደጋ ክገብሩ ከለዉ፣ 28 ደቂ ኣንስትዮ እየን ሓደጋ ገይረን። ንገዛእ ርእሱ ካብ 45 ስጋዕ 59 ዘሎ ዕድመ ኸ 881 ደቂ ተባዕትዮ ሓደጋ ክገብሩ ከለዉ፣ ኣብዚ እውን 28 እየን ሓደጋ ገይረን ብተመሳሳሊ ማለት እዩ። ካብ 60 ስጋዕ 69 ዘሎ ዕድመ 339 ደቂ ተባዕትዮ ሓደጋ ክገብሩ ከለዉ፣ ኣርባዕተ ደቂ ኣንስትዮ ሓደጋ ገይረን ማለት እዩ። ልዕሊ 70 ዘሎ ዕድመ እያ ማለት እዩ። እዚኦም ከዓ ንገዛእ ርእሶም 203 ደቂ ተባዕትዮ ሓደጋ ክገብሩ ከለዉ፣ ሓሙሽተ ደቂ ኣንስትዮ እየን ሓደጋ ገይረን። ብኣጠቓላሊ ክሪኦ ከለዋ፣ 2961 ደቂ ተባዕትዮ ሓደጋ ክገብሩ ከለዉ፣ 100 እየን ደቂ ኣንስትዮ ሓደጋ ገይረን። ብዘይካዚ፣ ልዕሊ 107,685 ተሽከርከርቲ ሕጊ ትራፊክ ጥሒሰን ከም እተኸሳ፣ ብድምር ድማ ልዕሊ 20 ሚልዮን ናቕፋ ከም እተቐጽዓ ኣነጺሩ። ኣብ መወዳእታ፣ ሌተናል ኮሎኔል መሓሪ፣ መራሕቲ መካይን ጥዕና መካይኖም ብግቡእ ክከታተሉ ብምዝኽኻር፣ ኣብ ግዜ ዓመታዊ መርመራ መካይን፣ ማለት ቦሎ ክላውዲዮ፣ ኣቑሑ ብምልቃሕ ከታልሉ ዝፍትኑን ብዘይ ካስኮ ሞተር ሳይክል ዝመርሑን እቲ ሳዕቤን ከቢድ ምዃኑ ተገንዚቦም ክቑጠቡ ኣተሓሳሲቡ። ንተቐዳደምቲ ብሽክለታ ኣብ ዘመሓላለፎ መልእኽቲ ድማ፣ ተደራሪብካ ጽርግያ ብምዕጻውን ብናህሪ ብምጉዓዝን ጠንቂ ሓደጋ ይኾኑን ንባዕሎም ንሓደጋ ይቃልዑን ስለ ዘለዉ፣ ግቡእ መስመሮም ሒዞም ክጓዓዙን ብኣሰልጠንቶም ግቡእ መምርሒ ክወሃቦምን ምክትታል ክግበረሎምን ተማሕጺኑ። ሰንኪ ሕግን ስርዓትን ናይ ትራፊክን ናይ ጽርግያን ተኸቲልካ ዘይምኻድ ዘጋጥመና ዘሎ ሽግር ስለ ዝኾነ፣ ኣብቲ ጸሊም ጽርግያ ንመካይን ተባሂሉ ዝተሰርሐ ምኻድ ገዲፍና፣ በቲ ማርሻበዲ ንዓና ዝተፈቕደ መገዲ ክንከይድ። ኣጋር ክስታይ ከብል ከለኹ፣ ካልእ ኣስዒበ ክጠቕሶ ዝኽእል፣ ነዞም ኮርሳተረ ተቐዳደምቲ ብሽክለታ ብሰንኪ ዘይምፍላጥ ድዩ ዋላ እንታይ እዩ ኣይርዳእካን እዩ፣ ካብ ከተማ ወጻኢ ይኹን ዋላ ኣብዚ ውሽጢ ከተማ ክትሪኦ ከለኻ፣ ካብ ሰለስተ እስካዕ ሓሙሽተ መገዲ ብምሉእ ይሕዝዎ። ብምሉእ መገዲ ሒዞም ብድሕሪ ትመጽእ ትኸውን፣ ብቕድሚት ትመጽእ መኪና ቢብ ከተብል ትውዕል። እዚ ናይ ብሓቂ ጌጋ እዩ። ልክዕ ከምተን ካልኦት ተሽከርከርቲ የማን መገዶም ሒዞም ክኸዱ ኣለዎም። የማን መገዶም ሓልዮም ክንቀሳቐሱ ኣለዎም። እወ፣ ቀስ ኢሎም የማን መገዲ ሓልዮም ክንቀሳቐሱ እንተዘይኮይኑ፣ ኣለዉ ዝበሃሉ ህቡባት፣ ንዕኦምን ንስድረኦምን ንመንግስትን ዝኾኑ ሰባት እዮም ብሓደጋ ዝጠፍኡ ዘለዉ ማለት እዩ። ኣብ ንኡስ ዞባ ኣቑርደት ኣብ ኩለን ንኡስ ዞባታት ጋሽ ባርካ ዝተዋጽኡ 59 ሰባት ዝተሳተፎ ንኣስታት ሓደ ወርሒ ዝቐጸለ ስልጠና ኣጋር ሓኪም እንስሳታት ብ19 ጥቅምቲ ተዛዚሙ። ሓላፊ ጨንፈር ሃብቲ እንስሳ ዶክተር ተኽለዝጊ ተኪኤ ኣብ ዘስምዖ ቃል፣ ዕላማ ናይቲ ስልጠና ንዘሎ ሕጽረት ሞያውያን ጥዕና እንስሳታት ብኣጋር ሓኪም ብምምላእ ጥዕና ጥሪትን ምህርተንን ንምውሓስ ከም ዝኾነ ገሊጹ። ዋና ዳይረክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ብወገኑ፣ ሚኒስትሪ ሕርሻ ዓቕምን ክእለትን ኣባላቱ ክብ ምባል ካብ ቀንዲ መደባቱ ከም ዝኾነ ብምጥቃስ፣ ሰልጠንቲ ብዝቐሰምዎ ፍልጠት ውጽኢታዊ ስራሕ ክዓሙ ትጽቢት ከም ዝግበረሎም ኣብሪሁ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ኣብ ዝሃቦ መዛዘሚ ቃል፣ ሰልጠንቲ ንሕብረተሰቦም ብትግሃት ከገልግሉ ብምልባው ምምሕዳር ንኡስ ዞባ ምትሕብባር ከም ዝገብረሎም ኣረጋጊጹ። ነበርቲ ምምሕዳር ከባቢ መትከል ኣቤት ንኡስ ዞባ ጊንዳዕ ኣብ መስርሕ ምምሃርን ምስትምሃርን ዝረአ ሕጽረታት ንምቅላል ጉልበቶምን ገንዘቦምን ኣወሃሂዶም ኣርባዕተ መምሃሪ ክፍልታት ይሃንጹ ኣለዉ። ኣብቲ ብመልክዕ ወፈራ ዝዕመም ዘሎ መደብ መዓልታዊ 300 ጉልበት ሰብ ይሳተፍ ከም ዘሎ ዝሓበረ ኣመሓዳሪ እታ ምምሕዳር ከባቢ ኣቶ ሓሰን ሃንደሳ፣ ድሮ 70 ሚእታዊት ናይቲ ስራሕ ከም ዝተዓመ ብምግላጽ፣ ጎኒ ጎኒ እውን መስርሕ ጽገና ሰደቓታት የካይዱ ከም ዘለዉ ገሊጹ። 48 ሚእታዊት ደቂ ኣንስትዮ ዝርከብኦም 960 ተምሃሮ ከም ዘለዎም ዝገለጸ ርእሰ መምህር መባእታን ማእከላይን ደረጃ ቤት ትምህርቲ ስዉእ ኢብራሂም ዓፋ መምህር መሓመድ ኢድሪስ መሓመድ፣ እቲ ዝሰላሰል ዘሎ ዕማም ምስ ኮሚቴ ቤት ትምህርትን ወለድን ብዝገበርዎ ምርድዳእ ከም ዝኾነ ኣፍሊጡ። እዚ ከምዚ ኢሉ እንከሎ፣ ነበርቲ ላዓይተን እውን ዝኣረገ ዚንጎታት ናይ ኣርባዕተ ክፍልታት ብሓድሽ ከም ዝቐየሩ ወኪል ኤሪና ሓቢሩ። ርእሰ መምህር መባእታን ማእከላይን ደረጃ ቤት ትምህርቲ ለዓይትን መምህር ኢብራሂም ኣሕመዲን፣ እቲ ስራሕ ካብ ህዝቢ ብዝተዋጽአ ኣስታት 70,000 ናቕፋ ከም ዝተዓመ ገሊጹ። ኣብ ንኡስ ዞባ ጾሮና መስርሕ ምምሃርን ምስትምሃርን ዝረአ ድኻማት ተወጊዱ ብቕዓት ትምህርቲ ንምምሕያሽ ዝሕግዝ ርክብ ወለድን ኣብያተ ትምህርትን ተኻይዱ። ውጽኢት ተምሃሮ ንምምሕያሽ ተራ ወለዲ ወሳኒ ምዃኑ ዝገለጸ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ሱሌማን መሓመድ፣ ቀንዲ ጠንቂ ትሑት ውጽኢት ሸለልትነት ተምሃሮ፣ ትሑት ክትትል ወለድን ትሑት ተገዳስነት መምህራንን ስለ ዝኾነ ብዕቱብ ክስርሓሉ ከም ዘድሊ ብምግላጽ፣ ህዝቢ ሕጽረታት ኣብያተ ትምህርቲ ንምምላእ ንዝገብሮ ደገፍ ሞጊሱ። ወኪል ኣመሓዳሪ ንኡስ ዞባ ጾሮና ኣቶ ሃይለ መንገሻ ብወገኑ፣ ኣብቲ ንኡስ ዞባ ዝርግሐ ትካላት ትምህርቲ ሰፊሕ ምዃኑ ብምግላጽ፣ ህዝቢ ንደቁ ናብ መኣዲ ትምህርቲ ክልእኽን ብቐረባ ክከታተልን ተላብዩ። ተሳተፍቲ ብወገኖም፣ ብቕዓት መምህራን ንምምሕያሽ ዝሕግዝ ስልጠናታት ክውደብ፣ ብዝተፈላለየ ምኽንያት ካብ መኣዲ ትምህርቲ ዝረሓቑ መንእሰያት ናይ ትምህርቲ ባይታ ዝረኽብሉ ዕድላት ክፍጠር ዝብል ርእይቶ ኣቕሪቦም። ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። እስራኤል ናብ ሎሚ 26 ጥቅምቲ ኣብ ዘውግሐ ለይቲ ኣብ ልዕሊ ኣብ ኢራን ዝርከብ ዒላማታት ደብዳብ ነፈርቲ ኣካይዳ። እቲ ስጉምቲ መልሰ ግብሪ ናይቲ ኢራን ኣብ ምጅማር ናይዚ ወርሒ ኣብ ልዕሊኣ ዘካየደቶ መጥቃዕታት ሚሳይል ምዃኑ እኳ እንተተገልጸ፣ መንቀሊኡ ግና እስራኤል ኣብ ልዕሊ ኢራን ተካይዶ ዘላ ተደጋጋሚ ወተሃደራዊ ተጻብኦታትን ኣብ ልዕሊ መራሕቲ ምንቅስቓስ ሓማስ ክትፍጽሞ ዝጸንሐት ናይ ቅትለት ስጉምትን ምዃኑ ይጥቀስ። ዝበዝሐ ካብቲ ኣብ ሰለስተ ወተሃደራዊ ዕላማታት ዝተኻየደ ደብዳብ ብሓይሊ ኣየር ሃገሩ ከም ዝበርዓነ ዝጠቐሰ መንግስቲ ኢራን፣ ዘውረዶ ዕንወት መጠናዊ ከም ዝኾነ ገሊጹ። ሓይሊ ኣየር ኢራን ኣብ ዘውጽኦ መግለጺ፣ መጥቃዕቲ እስራኤል ንምምካት ዝተወስደ ስጉምቲ፣ ኢራን ኣብ እተካይዶ መጥቃዕቲ ሚሳይላት ጥራይ ዘይኮነ፣ ኣብ ምምካት ዝፍነወላ መጥቃዕቲ እውን ብቕዓታ ከም ኣህጉራዊ ሓይሊ ዘረጋግጽ ከም ዝኾነ ኣነጺሩ። በቲ መጥቃዕቲ ኣብ ህይወት ሰብ ብዛዕባ ዝወረደ ክሳራታት ዝገልጽ ዝርዝራዊ ሓበሬታ ዛጊት የለን። ኢራን ካብ እስራኤል መጥቃዕቲ ምስ ዝመጻ ዓጸፌታ ምላሽ ከም እትህበሉ ገሊጻ ብምንባራ፣ ነዚ ሓድሽ መጥቃዕቲ ብስቕታ ከም ዘይትሓልፎ ይእመት። ብርክት ዝበላ ሃገራት ነዚ እስራኤል ኣብ ልዕሊ ኢራን ዘካየደቶ ደብዳብ ይኹንንኦ ኣለዋ። ኣሜሪካን ብሪጣንያን ቀንዲ ተሳተፍቲ ናይቲ እስራኤል ኣብ ወሽመጥ ቓዛ ተካይዶ ዘላ ወተሃደራዊ ስርሒት ምዃነን መጽናዕታዊ ጸብጻባት ሓቢሮም። ብመሰረት እቶም ጸብጻባት፣ እስራኤል ኣብቲ ወሽመጥ ኣብ እተካይዶ ዘላ ደብዳብ ካብ እትጥቀመሉ ዘላ ኣጽዋር ነቲ 20 ሚእታዊት ጥራይ ክትሽፍን እንከላ፣ ዝተረፈ ካብ ኣሜሪካን ብሪጣንያን ከም ዝለኣኸላ ተፈሊጡ። ኣሜሪካን ብሪጣንያን ነቲ ደገፍ ንምስልሳል ኣብ ውሽጢ ሓደ ዓመት ጥራይ ልዕሊ 6,000 በረራታት ወተሃደራውያን ነፈርቲ ናብቲ ወሽመጥ ከም ዘካየዳ እቶም ጸብጻባት ኣነጺሮም። እዚ ከምዚ ኢሉ እንከሎ፣ ብሪጣንያ ዝበዝሐ ናይቲ ንእስራኤል ንምድጋፍ ኣብ ክሊ ኣየር ወሽመጥ ቓዛ ክካየድ ናይ ዝጸንሐ ናይ ስለያን ኮለላን በረራታት ከም እተሰላስል ተሓቢሩ። ኣብ ኤውሮጳ ዝርከብ ወተሃደራዊ መደበራት ብሪጣንያ፣ ጀርመንን ካልኦት መሻርኽተንን ቀንዲ መበገሲ ናይቲ ንእስራኤል ዝግበር ወተሃደራዊ ደገፍ ከም ዝኾነ እውን ክፍለጥ ተኻኢሉ ኣሎ። እስራኤል ኣብ ሊባኖስ ተካይዶ ዘላ ተመሳሳሊ ደብዳብ ብሓገዝ ሃገራት ምዕራብ ይፍጸም ከም ዘሎ እውን ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ኣሜሪካ ኣብ ውሽጢ ሓደ ዓመት ጥራይ ኣስታት 25 ቢልዮን ዶላር ዝግመት ወተሃደራዊ ደገፍ ናብ እስራኤል ከም ዝለኣኸት ይፍለጥ። ቱርኪ ብ24 ጥቅምቲ ኣብ ልዕሊ ዕጡቕ ሰልፊ ሰራሕተኛታት ኩርዲስታን PKK ዝጀመረቶ ወተሃደራዊ ስርሒት ሎሚ ንሳልሳይ መዓልቱ ቀጺላቶ። እዚ ሓድሽ ስርሒት ዝካየድ ዘሎ፣ እቲ ዕጡቕ ጉጅለ ኣብ ዝሓለፈ ሳልስቲ ኣብ ከተማ ኣንካራ ኣብ ዝርከብ ቤት ጽሕፈት ኩባንያ መፍረ ነፈርትን ኣጽዋርን ናይ ዝተኻየደ ሽበራዊ መጥቃዕቲ ሓላፍነት ድሕሪ ምውሳድ እዩ። በቲ ኣብ ዒራቕን ሶርያን ዝካየድ ዘሎ ሰፊሕ ስርሒት፣ ዓሰርተታት ካብቶም ዕጡቓት ከም ዝተቐትሉን ልዕሊ 170 ከም ዝተማረኹን ኣዘዝቲ ሰራዊት ቱርኪ ሓቢሮም። ብዘይካዚ፣ ኣብ ልዕሊ 120 ዕላማታት ናይቲ ዕጡቕ ጉጅለ ከቢድ ንዋታዊ ዕንወት ከም ዝወረደ ሰራዊት ቱርኪ ገሊጹ። ፕሬዚደንት ጠይብ ኤርዶጋን፣ እቲ ስርሒት ንዘይተወሰነ ግዜ ከም ዝቕጽል ብ25 ጥቅምቲ ኣፍሊጡ። ካብ 1980ታት ኣብ መንጎ ሰራዊት ቱርክን ዕጡቕ ሰልፊ ሰራሕተኛታት ኩርዲስታንን ብዝቕጽል ዘሎ ዕጥቃዊ ግጭት፣ ካብ ክልቲኡ ወገን ኣማኢት ኣሽሓት ከም ዝተቐትሉ ጸብጻባት የረድኡ። ኣብ ፊሊፒንስ ብዝተኸስተ ትራሚ ዝተሰምየ ህቦብላዊ ማዕበል ልዕሊ 80 ሰባት ተቐቲሎም። በቲ ተፈጥራዊ ሓደጋ ዓሰርተታት ካልኦት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክዛየድ ከም ዝኽእል ሰብ መዚ ስርሒት ምድሓን ህይወት ፊሊፒንስ ኣሚቶም። ብዘይካዚ፣ በቲ ማዕበል ኣብ ትሕተ ቅርጺ ከቢድ ዕንወት ስለ ዝወረደ፣ ልዕሊ 320,000 ሰባት ከም ዝተመዛበሉ ተፈሊጡ። መንግስቲ ፊሊፒንስ በቲ ሓደጋ ሕልፊ ካልእ ኣብ ዝተሃስየ ማእከላይን ምብራቓውን ክፋላት ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ፊሊፒንስ ብህቡላዊ ማዕበል ብተደጋጋሚ ካብ ዝጥቅዓ ሃገራት ደቡባዊ ምብራቕ ኤስያ ኮይና፣ ዓመታዊ ብገምጋም 20 ሓደጋታት ከም ዘጋጥማ ጸብጻባት የረድኡ። እገዳታት፣ ንግዳዊ ማሕንቆታት፣ ትሑት መጠን ወፍርን ዕድላት ሽቕለትን ዝርከብዎ ጠንቅታት ንዕብየት ቁጠባ ዓለም ብኣሉታ ይጸልዉ ከም ዘለዉ ኣህጉራዊ ማዕከን ገንዘብ ገሊጹ። ብሰንኪ እቲ ተርእዮ ቁጠባ ዓለም ኣብ ዝሓለፈ 3 ዓመታት ከምቲ ዝድለ ገስጋስ ከርኢ ከም ዘይከኣለ እቲ ማዕከን ሓቢሩ። ጸጥታዊ ዘይምርግጋእን ክሊማዊ ምምዝባልን እውን ገለ ካብቶም ጠንቅታት ምዃኖም ዝጠቐሰ ኣህጉራዊ ማዕከን ገንዘብ፣ ሃገራት ንምግትኡ ሓበራዊ ጻዕረን ከሐይላ ጸዊዑ። ቁጠባ ዓለም ኣብ 2024 ብ3.2 ሚእታዊት ክዓቢ ከም ዝኽእል፣ እንተኾነ ግና እቲ ዕብየት ውዱን ከም ዘይኮነ ክኢላታት ይጠቕሱ። ኣብ መንጎ ሃብታማትን ድኻታትን ሃገራት ዘሎ ቁጠባዊ ጋግ ዓመታዊ እናገፍሐ ይመጽእ ከም ዘሎ እዮም እቶም ክኢላታት ዘረድኡ። ኣሜሪካ ንኣህጉራዊ ሕጊ ንግዲ ዝጥሕስ ስጉምታት ካብ ምውሳድ ክትሕየብ ህዝባዊት ሪፓብሊክ ቻይና ጸዊዓ። እዚ ዝግለጽ ዘሎ ምምሕዳር ፕሬዚደንት ጆ ባይደን ኣብ ልዕሊ ክልተ ኩባንያታት ቻይና እገዳ ከም ዝወሰነ ድሕሪ ምግላጽ እዩ። እተን ኩባንያታት ምስ ትካላት ሩስያ ምትእስሳር ከም ዝጸንሐን ብምጥቃስ እዩ ምምሕዳር ፕሬዚደንት ባይደን ነቲ እገዳ ወሲዱ። እቲ ስጉምቲ ፍልልያት ክልቲአን ሃገራት ንምጽባብ ንዝካየድ ዘሎ ዲፕሎማስያዊ ጻዕርታት ብኣሉታ ዝጸሉ ምዃኑ ዝገለጸ ሚኒስትሪ ጉዳያት ወጻኢ ቻይና፣ መንግስቲ ኣሜሪካ ዳግመ ግምት ክገብረሉ ጸዊዑ። ኣሜሪካ ኩሉ መዳያዊ ገስጋስ ህዝባዊት ሪፓብሊክ ቻይና ንምድራት ኣብ ልዕሊ ትካላታ በይናዊ እገዳታት ከተጽድቕ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ቻይና እውን መልሰ ግብሪ ክትህበሉ ምጽንሓ የረድኡ። ኣብ መንጎ ሓይልታት ጸጥታ ፓኪስታንን ሽበራውያን ዕጡቓትን ብዝተኻየደ ዕጥቃዊ ግጭት ካብ ክልቲኦም ወገናት ልዕሊ 20 ሰባት ተቐቲሎም። እቲ ኣብ ኣውራጃ ፑንጃብ ዝተኻየደ ግጭት ሽበራውያን ኣብ ወተሃደራዊ መዓስከር መጥቃዕቲ ድሕሪ ምፍጻሞም እዩ ስዒቡ። በቲ መጥቃዕቲ 10 ካብ ኣባላት ሰራዊቱ ከም ዝተቐትሉ ዝገለጸ መንግስቲ ፓኪስታን፣ ኣብ ልዕሊቶም ዕጡቓት ስርሒት ንምክያድ ተወሰኽቲ ወተሃደራትን ሓይልታት ጸጥታን ልኢኹ ኣሎ። ብሰንኪ እዚ ሓድሽ ምዕባለታት ጸጥታ ኣውራጃ ፑንጃብ ከባቢኣን መሊሱ ከም ዘንቆልቆለ ናይ ቀረባ ተዓዘብቲ ይጠቕሱ። ሰራዊት ፓኪስታን ኣብ ዝሓለፈ ቀረባ መዓልታት ኣብቲ ከባቢ ብዘካየዶ ስርሒት ትሽዓተ ሽበራውያን ከም ዝቐተለ ምግላጹ ይዝከር እዩ። ኣብ ዶባት ፓኪስታንን ኣፍጋኒስታንን ዝካየድ ሽበራዊ ተርእዮታት ድሕሪ ወተሃደራዊ ወራር ኣሜሪካ ኣብ ኣፍጋኒስታን መሊሱ ከም ዝገደደ ምስቲ ከባቢ ቅርበት ዘለዎም ወገናት ይሕብሩ። ዜና ንምፍጻም ኣርእስታቱ ክደግመልኩም። ኣብ ዓሰብ ኣብ ምድላው ባህርያዊ ድኹዕን ጸረ ባልዕን ዘተኮረ ስልጠና ተዋሂቡ። ብሃገር ደረጃ ሓደጋታት ትራፊክ ኣብ ቀዳሞት 9 ኣዋርሕ ናይዚ ዓመት እዚ ብ7 ሚእታዊት ከም ዝወሰኸ ተገሊጹ። ኣብ ንኡስ ዞባ ኣቑርደት ስልጠና ኣጋር ሓኪም እንስሳታት ተዋሂቡ። እስራኤል ናብ ሎሚ ኣብ ዝወግሐ ለይቲ ኣብ ልዕሊ ዕላማታት ኢራን ደብዳብ ኣካይዳ። ኣሜሪካን ብሪጣንያን ቀንዲ ተሳተፍቲ ናይቲ እስራኤል ኣብ ወሽመጥ ጋዛ ተካይዶ ዘላ ወተሃደራዊ ስርሒት ምዃነን ተገሊጹ። ቱርኪ ኣብ ልዕሊ ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ዝጀመረቶ ወተሃደራዊ ስርሒት ይቕጽል ኣሎ። ንሰዓት ዝተዳለወ ዜናዊ መሰናዶ ኣብ ተፈጺሙ፣ ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።